ሰዓት 9 ኣኺሉ ዜናዊ መሰናዶና ንፍልም ኣሉና። ዝኸበርኩም ተዓዘብትና ከመይ ተምስዩ? ንሎም ሰንበት 15 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹም። ንምክትታልኩም ብኽብሪ ዝዕድም ምሳኹም ዝጸንሕ ሚካኤል ሓድጉ። ፈልማ ግን ብቀንዲ ነጥብታቱ እፍልም። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ዓበይቲ ዕማማት ተሰላሲሉ። ጨንፈር ሃማደ ዞባ ደቡብ ድሑር ልምድታት ንምውጋድ ኣብ ምብራህ ንቕሓት ዘተኮረ ዕዮ ክዓዝዝ ጸዊዑ። ኣብ ንኡስ ዞባ ማይ ምነ 12 ዓድታት ኮም ዝመርሖ መደባት ከባብያዊ ጽሬት ተግቢረን። ኣብ ዜናታት ወጻኢ ፊንላንድ ናብ ኔቶ ንምጽንባር ብወግዒ ሕቶ ከም ዘቕረበት ተገሊጹ። ኣብ ኣሜሪካ ዓሌታዊ ጽልኢ ዘበገሶ ምዃኑ ዝተገልጸ መጥቃዕቲ 10 ሰባት ተቐቲሎም። ሶርያ ካብ እስራኤል ንዝተተኮሰ ሓያሎ ሚሳይላት ዒላምኡ ከይወቕዐ ከም ዘበርዓነት ኣፍሊጣ። ዝርዝር ዜና። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ልዕሊ 165 ሚልዮን ናቕፋ ዝወደአ ሓድሽ መስመር ናይ ምውዳድን ዝነበረ ናይ ምጽጋን ንጥፈታት ከም ተሰላሰለ ኣብ ክፍሊ ማይ ዞባ ማእከል ሓላፊ ጨንፈር ረሳሕ ፈሳሲ ጂኦሜትራ ዮሃንስ ሙሉ ሓቢሩ። ቅድሚ ናጽነት ዝበዝሐ መስመር ረሳሕ ፈሳሲ ኣብ ሰሜናዊ ክፋል እታ ከተማ ምንባሩ ዝጠቐሰ ጂኦሜትራ ዮሃንስ፣ ኣብ ዝሓለፈ ናይ ናጽነት ዓመታት ግን ናብ ዝተፈላለየ ማእዝናት ምስፍሑ ዓበይቲ መደባት ከም ተተግበሩ ገሊጹ። ብመሰረት ዝወጸ ውጥን ብልዕሊ 75 ሚልዮን ናቕፋ ኣብ ሰሜናውን ደቡባውን ክፋላት ከተማ ኣስመራ ኣስታት 100 ኪሎ ሜተር ሓደስቲ መትረባት ረሳሕ ፈሳሲ ከም ተዋደዱ ዝጠቐሰ ጂኦሜትራ ዮሃንስ፣ ኣብ ሰሜናዊ ክፋል ማለት ከባቢታት ኣኽርያ፣ መደሽቶ፣ ገዛ ታኒካ፣ መደሽቶ፣ ከምኡ እውን ኣርባዕተ ኣስመራ፣ ማይ ተመናይን ኣስታት 4 ኪሎ ሜተር፣ ኣብ ደቡባዊ ክፋል ድማ ማለት ቀሓውታ፣ ደንበ ሰምበል፣ ደንበ ሰምበል፣ ከምኡ እውን ኤክስፖ ኣስታት 6 ኪሎ ሜተር ሓደስቲ መትረባት ከም ተሰርሑ ኣፍሊጡ። ብዘይካዚ ብሰንኪ እርጋንን መዕበስትን ኣገልግሎት ኣቋሪጹ ዝነበረ ኣብ ዝተፈላለዩ ከባቢታት ዝርከብ ካብ 700 ክሳብ 900 ሚሊ ሜተር ዝሰንጣቒቱ 176 ኪሎ ሜተር መስመራት ረሳሕ ፈሳሲ ልዕሊ 80 ሚልዮን ናቕፋ ወጻኢ ብምግባር ከም ተጸገነ እውን ኣረዲኡ። ቅድሚ ሕጂ ናብቲ ቀንዲ መስመር ረሳሕ ፈሳሲ ዘይፈስስ ዝነበረ ናይ ኣኽርያ፣ ሰምበል፣ ኣርባዕተ ኣስመራ፣ መዓስከር ኣውገት፣ ምህራም ጭራ፣ ካምቦ ፍላንሳ፣ ቀሓውታን ማይ ጭሆትን እውን ናብ ማይ በላ ከም ዝሕወስ ከም እተተግበረ ዝሓበረ ጂኦሜትራ ዮሃንስ፣ ኣብ እዋን ክራማት ንነዊሕ ዓመታት ከዕለቕልቕ ዝጸንሐ ከባቢታት ማይ ኣባሻውል፣ ሸል ዑቕባ ሃይለን ከባቢ ባር ተብለጽን ብልዕሊ 10 ሚልዮን ናቕፋ ብፕሮጀክት ዓዲ ሃሎ መሰረታዊ ፍታሕ ከም ዝረኸበ ገሊጹ። ጂኦሜትራ ዮሃንስ ሙሉ ኣብ መወዳእታ ምኽዳን ከፋት መትረባትን ዝናብን ምጽጋን ዘዕለቕልቕ ቦታታትን ኣብ ደቡባዊ ሸነኽ ከምኡ እውን ምስፋሕ ኣገልግሎት ረሳሕ ፈሳስን ጽገና ዓበይቲ መስመራትን ኣብ ሰሜናውን ደቡባውን ክፋል ካብ ናይ መጻኢ መደባቶም ከም ዝኾኑ ጠቒሱ፣ ሕብረተሰብ ነቲ ብኸቢድ ወጻኢታት ዝዋደድን ዝጽገንን ዘሎ ትሕተ ቅርጺ ብግቡእ ክጥቀመሉን ክከናኸኖን ኣተሓሳሲቡ። ናብ ካልእ ዜና ምስ ንሰግር፣ ጨንፈር ሃማደ ዞባ ደቡብ ኣብ ደቂ ኣንስትዮ ኣካላዊ፣ ጥዕናውን ስነ ኣእምራውን ሳዕቤናት ዘለዎ ድሑር ባህልታትን ልምድታትን ንምውጋድ ኣብ ምብራኽ ንቕሓት ሕብረተሰብ ዘተኮረ ዕዮ ክዓዝዝ ብ13 ግንቦት ኣብ ከተማ መንደፈራ ኣብ ዘካየዶ ኣኼባ ጸዊዑ። ሓላፊት ጨንፈር ወይዘሮ ሰናይት ኣፈወርቂ ኣብ ዘስማዓቶ ቃል፣ መርዓ ትሕቲ ዕድመ፣ ምኽንሻብን ካልኦት ጎዳእቲ ልምድታትን ኣብ ደቂ ኣንስትዮ ዘኸትልዎ ሳዕቤናት ቀሊል ከም ዘይኮነ ጠቒሳ፣ ንመርዓ ትሕቲ ዕድመ መግትኢ ክገብራሉ ዝግበአን ኣውራ ኣዴታት ምዃኑ ብምሕባር፣ ሳዕቤናቱ ተገንዚበን እጃመን ከበርክታ ኣተሓሳሲባ። ደቂ ኣንስትዮ ኣብ ትምህርተን ብሉጻት ኮይነን ክወጻን ኣብ ደረጃ መሪሕነት ክበጽሓን ሃማደ ካብ ዝጉስጉሰሉን ካብ ዘተባብዖን ምዃኑ ጠቒሳ ድማ፣ ንምሉኣ ጉዞ ብዕቱብ ክስራሕ ኣዘኻኺራ። ኣብቲ ኣጋጣሚ ሓላፊ ቤት ጽሕፈት ምውሃድ ኣብያተ ፍርዲ፣ ይቕሬታ፣ ኣብቲ ኣጋጣሚ ሓላፊ ቤት ጽሕፈት ምውሃድ ኣብያተ ፍርዲ ዞባ ደቡብ ኣቶ ገብረ ሚካኤል ተስፋ ሚካኤል፣ ኣፍልጦ ደቂ ኣንስትዮ ኣብ ሕጊ ንምዕባይ ዝሕግዝ፣ ኣብ ሕጋዊ መስርሓት ሕጸ፣ መርዓ፣ ፍትሕ፣ ቀለብ ቆልዓን ውርሻን ዘተኮረ ሰፊሕ ኣስተምህሮ ከም ዝሃበ ወኪል ኤሪና ሓቢራ። ነበርቲ 12 ዓድታት ንኡስ ዞባ ማይ ምነ ጥዕንኦም ጽሬት ከባቢኦምን ንምውሓስ ኮም ዝመርሖ መደባት ከባቢያዊ ጽሬት ተግቢሮም። ብ8 ግንቦት ኣብ ዝተኻየደ ጽምብል ሓላፊ ህዝባዊ ጥዕና ኣብቲ ንኡስ ዞባ ኣቶ ሓጎስ ሃብተማርያም ኣብ ዘስምዖ ቃል፣ ዓድታት ንዘዋደዶ ዓይነ ምድሪ ብግቡእ ክጥቀማሉን ቀጻልነቱ ከውሕሳን ተላብዩ። ኣብ ንኡስ ዞባ ማይ ምነ ካብ 76 ዓድታት እተን 67 ነቲ መደባት ብምልኣት ከም ዘተግበራ ጠቒሱ ድማ፣ ተሪፈን ዘለዋ ትሽዓተ ዓድታት ኣብ ምጽፋፍ ከም ዝርከባ ሓቢሩ። ሓላፊ ማእከል ጥዕና ንኡስ ዞባ ማይ ምነ ነርስ ሙሉጌታ ገብረዮሃንስ ብወገኑ፣ ኣብተን ነቲ መደብ ብምልኣት ዘተግበራ ዓድታት ብጉድለት ጽሬት ዝኽሰቱ ሕማማትን ሳዕቤናቶምን ከም ዝነከየ ገሊጹ። ኣመሓዳሪ ንኡስ ዞባ ማይ ምነ ሌተናል ኮሎኔል ኣብርሃም ሃይለ ድማ፣ ኣገዳስነት እቲ መደብ ኣብ ምውሓስ ጥዕና ዜጋታትን ጽሬት ኣከባብን ልዑል ስለ ዝኾነ፣ ከምቲ ኣብ ትግባሩ ኣብ ምዕቃቡ ዕቱብነት ክህሉ መኺሩ። እዚ ከምዚ ኢሉ እንከሎ፣ ኣብ ሓውሲ ከተማ ማይ ምነ ተመሓላለፍቲ ሕማማት ንምክልኻል ብ27 ሚያዝያ ወፈራ ጽሬት ከም ተኻየደ ደንጉዩ ዝበጽሓና ሓበሬታ ኣፍሊጡ። ኣብ ዞባ ማእከል ንኡስ ዞባ ኣኽርያ ነበርቲ ምምሕዳር ከባቢ ድርፎ ካብ ወርሒ ታሕሳስ 2021 ኣትሒዞም ማይን ሓመድን ናይ ምዕቃብ ሰፊሕ ንጥፈታት የሰላስሉ ኣለዉ። መዓልታዊ ኣስታት 400 ሰባት ኣብ ሰሙን ሽዱሽተ መዓልታት ኣብ ሓሙሽተ ነቑጣታት እናወፈሩ 8 ሜትሮ ቁመትን 1 ሜትሮ ጎድንን ዛላታት ይሰርሑ ከም ዘለዉ ወኪል ቤት ጽሕፈት ሕርሻ ኣብቲ ምምሕዳር ከባቢ መንእሰይ ዮሃንስ በረኸት ገሊጹ። ዛጊድ ኣስታት 74 ሄክታር ተዛልዩ ከም ዘሎ ጠቒሱ ድማ፣ ኣብ ዝመጽእ ወርሒ ሓምለ ምስ ምጅማር ክራማት ዒቃ፣ በለስን ቀላሚጦስን ክትከለሉ መደብ ከም ዘሎ ኣብሪሁ። ነበርቲ ረብሓ ናይቲ መደብ ተረዲኦም ብልዑል ወኒ ይሰርሑ ምህላዎም ዝሓበረ መንእሰይ ዮሃንስ፣ ንዝያዳ ውጽኢታውነት ምስቲ ከባቢ ዝሰማማዕ ፈልሲ ክዳሎ ኣተሓሳሲቡ። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤር ቲቪ ኢኹም ትከታተሉ ዘለኹም ክቡራት ተዓዘብቲ። ዜናታት እናቐጸለ፣ ዜና ወጻኢ። ፊንላንድ ናብ ኪዳን ሰሜን ኣትላንቲክ ኔቶ ንምጽንባር ሎሚ 15 ግንቦት ብወግዒ ሕቶ ከም ዘቕረበት ተገሊጹ። ናብቲ ኪዳን ንምጽንባር ውጥን ከም ዘለዋ ክትገልጽ ዝጸንሐት ሽወደን እውን ተመሳሳሊ ሕቶ ንምቕራብ ትሸባሸብ ከም ዘላ እውን ተሓቢሩ። ሩስያ መልሰ ግብሪ ናይቲ ስጉምቲ ክትወስድ ምዃና ክትሕብር እንከላ፣ ኣባል ኔቶ ዝኾነት ቱርኪ እውን ንምጽንባር ናይተን ሃገራት ተቓውሞኣ ገሊጻ ኣላ። እዚ ከምዚ ኢሉ እንከሎ፣ ጀርመን ንተግባራውነት ናይቲ መደብ ንምቅልጣፍ ከም እትሰርሕ እውን ኣፍሊጣ ኣላ። ንፊንላንድን ሽወደንን ናብ ኔቶ ንምጽንባር ዝካየድ ዘሎ ምሽብሻብ፣ መቐጸልታ ናይቲ ሃገራት ምዕራብ ንሩስያ ናብ ወተሃደራዊ ከበባ ንምእታው ዘካይድኦ ዘለዋ ንጥፈታት ምዃኑ መንግስቲ ሩስያ ክወቅስ ጸኒሑ ኣሎ። ምትእትታው ሃገራት ምዕራብ ንጸጥታ ሰሜንን ምብራቕን ኤውሮጳ ብሓደጋ ከእትዎ ከም ዝኽእል ናይ ቀረባ ተዓዘብቲ የጠንቅቑ። ትማል 14 ግንቦት ኣብ ከተማ ቡፋሎ ሕቡራት መንግስታት ኣሜሪካ ብዝተኻየደ ዓሌታዊ ጽልኢ ዘበገሶ ምዃኑ ዝተገልጸ መጥቃዕቲ ፈኲስ ብረት ብውሕዱ 10 ሰባት ተቐቲሎም። በቲ ኣሜሪካውያን ኣፍሪቃውያን ብብዝሒ ኣብ ዝቕመጡሉ ከባቢ ዝተፈጸመ መጥቃዕቲ ሰለስተ ከም ዝቖሰሉ ተፈሊጡ። 11 ካብቶም ዝተቐትሉን ዝቖሰሉን ግዳያት ጸለምቲ ኣሜሪካውያን ኣፍሪቃውያን ብምዃኖም፣ እቲ ፍጻመ መቐጸልታ ናይቲ ኣብ ኣሜሪካ ዝካየድ ንጸለምቲ ዒላማ ዝገበረ መጥቃዕቲ ምዃኑ ናይ ቀረባ ተዓዘብቲ ይጠቕሱ። ነቲ መጥቃዕቲ ዘካየደ ወዲ 18 ዓመት ኣሜሪካዊ ኣብ ትሕቲ ቀይዲ ከም ዝኣተወ እውን ተገሊጹ። ኣብ ኣሜሪካ ዓሌታዊ ጽልኢ ዝመንቀሊኡ ኣብ ልዕሊ ጸለምቲ ዝካየድ መጥቃዕትታት እናዓበየ ይመጽእ ከም ዘሎ ጸብጻባት የረድኡ። ሓይሊ ኣየር ሶርያ ሎሚ 15 ግንቦት ካብ እስራኤል ንዝተተኮሰ ሓያሎ ሚሳይላት ዒላምኡ ከይወቕዐ ከም ዘበርዓነ ኣፍሊጡ። ብመሰረት ሓበሬታ፣ እስራኤል ኣብ ኣውራጃ ሓማ 22 ሚሳይላት ከም ዝተኮሰት፣ 16 ካብኡ ድማ ከም ዝበርዓነ ተፈሊጡ። ብሰንኪ እቲ መጥቃዕቲ ሰለስተ ኣባላት ሰራዊት ሶርያ ዝርከብዎም ብውሕዱ ሓሙሽተ ሰባት ከም ተቐትሉ ማዕከናት ዜና ሶርያ ሓቢረን ኣለዋ። እስራኤል ኣብ ልዕሊ ዒላማታት መንግስቲ ሶርያ፣ ኣብታ ሃገር ኣብ ልዕሊ ዝርከብ ዒላማታት ኢራንን ተደጋጋሚ መጥቃዕታት ከተካይድ ምጽንሓ ይፍለጥ። ኢራን ብወገና ከም መልሰ ግብሪ ናይቲ ኣብ ልዕሊ ዒላማታታ ዝካየድ መጥቃዕታት ኣብ ዒራቕ ከም ዘሎ ኣብ ልዕሊ እትገልጾ መደበራት ስለያ እስራኤል ደብዳብ ከተካይድ ምጽንሓ ይዝከር። ናይ መወዳእታ ዜና። ኣብ ሰፊሕ ደቡባዊ ክፋል ኤስያ ዝተኸስተ ማዕበላዊ ዋዒ እናወሰኸ ብምምጽኡ ኣብ ህዝቢ ጥዕናውን ማሕበረ ቁጠባውን ጸገማት ይፈጥር ኣሎ። ብመሰረት ጸብጻባት ፓኪስታንን ህንድን ኣብ ዝርከበአን ሃገራት እቲ ዞባ መጠን ዋዒ ልዕሊ 50 ዲግሪ ሴንቲግሬድ በጺሑ ከም ዘሎ፣ እዚ ድማ ንመዓልታዊ ንጥፈታት ህዝቢ ከም ዘሰናኸሎ ተፈሊጡ። እዚ ከምዚ ኢሉ እንከሎ፣ እቲ ዋዒ ኣብ ዝመጽእ ቀረባ መዓልታት ክውስኽ ከም ዝኽእል ይእመት ስለ ዘሎ፣ ኩሉ መዳያዊ ክሳራታቱ ከይዓቢ ተሰጊኡ ኣሎ። እዚ ኣብ ደቡባዊ ክፋል ኤስያ ተኸሲቱ ዘሎ ማዕበላዊ ዋዒ፣ ኣካልቲ ብደረጃ ዓለም ዝኽሰት ዘሎ ሳዕቤናት ክሊማዊ ነውጺ ምዃኑ ክኢላታት ሜትሮሎጂ ይጠቕሱ። ማዕበላዊ ዋዒ፣ ዕልቕልቕ፣ ህቦብላዊ ማዕበል፣ ባርዕ መሮርን ካልእ ባህርያዊ ሓደጋታትን ገለ ካብ ሳዕቤናት ክሊማዊ ምምዝባል ምዃኖም እቶም ክኢላታት ይሕብሩ። ዝኸበርኩም ተዓዘብቲ፣ ዜናታት ንምዝዛም ኣርእስታት ዜና ክደግመልኩም። ኣብ ከተማ ኣስመራ ኣገልግሎት ረሳሕ ፈሳሲ ንምስፋሕ ዓበይቲ ዕማማት ተሰላሲሉ። ጨንፈር ሃማደ ዞባ ደቡብ ድሑር ልምድታት ንምውጋድ ኣብ ምብራኽ ንቕሓት ዘተኮረ ዕዮ ክዓዝዝ ጸዊዑ። ኣብ ንኡስ ዞባ ማይ ምነ 12 ዓድታት ከም ዝመርሖ መደባት ከባቢያዊ ጽሬት ተግቢረን። ኣብ ዜናታት ወጻኢ፣ ፊንላንድ ናብ ኔቶ ንምጽንባር ብወግዒ ሕቶ ከም ዘቕረበት ተገሊጹ። ኣብ ኣሜሪካ ዓሌታዊ ጽልኢ ዘበገሶ ምዃኑ ብዝተገልጸ መጥቃዕቲ 10 ሰባት ተቐቲሎም። ሶርያ ካብ እስራኤል ንዝተተኮሰ ሓያሎ ሚሳይላት ዒላምኡ ከይወቕዐ ከም ዘበርዓነት ኣፍሊጣ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውዕሎ ጂሮ ኢጣልያ 2022 ታሽዓይ መድረኽ ስዒቡ ዝቐርብ ጸብጻብ እዩ። ሰላም።